Eritrean Women's Association of North America። ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ። جمعية المرأة الإريترية في أمريكا الشمالية. ይርጋለም ፍስሃ መብራህቱ is an Eritrean poet, writer, journalist, and human rights activist. In 2009, she was arrested by the Eritrean government and imprisoned. Since 2018, she has been living in exile in Munich, Germany, with the support of the PEN Center Germany. In 2019, she published 130 poems written prior to the imprisonment and after her release from exile. These 130 poems first appeared in a book or a booklet called ኣለኹ, I Am Alive, written in Tigrinya. In 2022, the German translation of it was published. ክብርቲ ሓፍትና ይርጋለም ፍስሃ መብራህቱ ኤርትራዊት ገጣሚት፣ ጸሓፊት፣ ጋዜጠኛ ከምኡ እውን ተጣባቒት ሰብኣዊ መሰላት እያ። ኣብ 2009 ብመንግስቲ ኤርትራ ተታሒዛ ኣብ ቤት ማእሰርቲ ብዙሕ ዓመታት ተሳቕያ። ኣብ 2018 ጀሚራ ድማ ብደገፍ ፔን ጀርመን ዝፍለጥ ትካል ፔን ሰንተር ጀርመኒ ኣብ ስደት ኣብ ሙኒክ ናብራኣ ትመርሕ ኣላ። ኣብ 2019 ቅድሚ ማእሰርትን ዝጀመረቶ ከምኡ እውን ድሕሪ ስደት ምስ ወፀት ዝቐጸለቶ ተጻሓፈ 130 ግጥምታት ኣሕቲማ። እዚአን 130 ግጥምታት መጀመርያ ብትግርኛ ተጻሒፈን ኣብ ኣለኹ ዝብል ኣርእስቲ መጽሓፍ ተኣኪቡን ተሓቲሙን። ብ2022 ብናይ ቋንቋ ጀርመን ተተርጒሙ ተሓቲሙ ይነብር። السيدة يرقالم فسحة مبرحتو هي شاعرة وكاتبة وناشطة في مجال حقوق الإنسان وصحفية إريترية. في عام 2009 ألقت الحكومة الحالية الإريترية القبض عليها وسجنتها، ومنذ عام 2018 وهي تعيش في المنفى في ميونخ بألمانيا بدعم من مركز القلم الألماني. في عام 2019 نشرت السيدة يرقالم 130 قصيدة كتبتها قبل سجنها وبعد إطلاق سراحها في المنفى. ظهرت هذه القصائد مكتوبة لأول مرة باسم أنا على قيد الحياة أو ኣለኹ باللغة التجرينية. وفي عام 2022 نشرت الترجمة الألمانية لهذه المكتوبات. حاليا السيدة يرجعلم فسها تعيش في ألمانيا. ሰላም፣ ይርጋለም ፍስሃየ ካብ ጀርመን። እዚ መልእኽቲ ንኸመሓላልፍ ኣብዚ ቀሪበ ዘለኹ፣ ብሕቡራት ሃገራት ኣብ መወዳእታ ሰሙን ወርሒ ሕዳር ዝግበር ጎስጓስ ኣሎ፣ ኣንጻር ወፅዓ ጓል ኣንስተይቲ ደው ምባል ወይ ምውጋድ ዓመፅ ኣብ ልዕሊ ጓል ኣንስተይቲ ዝብል እዩ። ስለዚ፣ ኢዋና፣ ማሕበር ኤርትራውያን ደቂ ኣንስትዮ ሰሜን ኣሜሪካ፣ ነዚ ጎስጓስ ንምግባር ምድላዋት ይገብራ ስለ ዘለዋ፣ እዚ መልእኽቲ እዚ ኣካል ናይቲ ዝግበር ጎስጓስን ድምፀይ ንምሕዋስን መልእኽተይ ንምትሕልላፍን እየ ቀሪበ ዘለኹ። ቅድሚ ሕጂ፣ ብዙሕ ግዜ፣ ልምዲ፣ ባህሊ፣ ወይ ኣጠማምታ፣ ኣመለኻኽታ ምኽንያት ገይሩ ብዙሕ ወፃዕታት ኣብ ልዕሊ ጓል ኣንስተይቲ፣ ኣድልዎ፣ ዓመፅ ይካየድ ነይሩ እዩ። ንዕኡ ዝምልከት ከዓ ዓለም ለኻውን ንሕና ከም ኤርትራውያንን ብዙሕ ጎስጓሳት ይግበር ነይሩ እዩ። እቲ ድምር ናይቲ ብዙሕ ዓመታት ዝተገብረ ጎስጓሳት ብዙሕ ውፅኢት ከም ዝመፀ ይስማዓኒ። ሕጂ ናብቲ ድሕሪት ክመለስ ኣይኮንኩን፣ ግን፣ ኣብዚ እዋን እዚ ንዘለና ብዙሕ ወፃዕታት ትስከሞ፣ ማለት ከም ኤርትራውያን ክንሪኦ ከለና ሲ ኩሉ እቲ ኣደራዕ ምብትታን ናይ ስድራ ቤት፣ ስደት፣ ሞት፣ ክርተት ናይቲ ሕብረተሰብ ክስዕብ ከሎ፣ ኩናት፣ ሓድጊ ናይቲ ኩናት ክስዕብ ከሎ፣ እቲ ዝዓበየ ግማዕ ናይቲ ሽግር እታ ጓል ኣንስተይቲ እያ ትስከሞ። እዚ ኣብ ገዛና ዘሎ ስለ ዝኾነ፣ ከም ሓድሽ ሓበሬታ ኣይኮነን ዝዛረበሉ ዘለኹ፣ ግን ኩሉ ግዜ ዘጋጠመ ከጋጥም ከሎ እቲ ወፅዓ፣ እቲ ዝዓበየ ክፋል ናይቲ ወፅዓ፣ ናይቲ ሽግር፣ ናይቲ ሳዕቤን ትስከሞ እታ ጓል ኣንስተይቲ እያ። እዚ እናኾነ ከሎ ግን፣ እቲ ኣድልዎ ጓል ኣንስተይቲ ብምዃን ዝግበር ኣድልዎ ወይ ጓል ኣንስተይቲ እቲ ዝግባኣ ቦታ ክትረክብ ዕድል ዘይምኽፋት፣ ወይ እውን ዕድል ምዕፃው ዝኣመሰሉ ነገራት፣ ብሓባርን ብውልቅን ብዙሕ ሰብ ክቃለሶ ጸኒሑ እዩ። ስለዚ ካብዚ ጉዳያት እዚ ንጹሃት ኢና እኳ እንተዘይበልና ከም ሕብረተሰብ ግን ብዙሕ ለውጥታት መጺኡ እዩ ማለት እዩ። ሕጂ ኣነ ክዛረበሉ ደልየ ዘለኹ፣ ኣብዛ ኣጋጣሚ እዚኣ ከም መልእኽቲ ክሕዛ ደልየ ዘለኹ ግን እዚ ካብዚ ጾታ ምኽንያት ዝገበረ ኣድልዎ፣ ዘይቅኑዕ ኣመለኻኽታ ኣብ ልዕሊ ጓል ኣንስተይቲ፣ ዓመፅ፣ በደል ክውገድ እዩ ቅድሚ ሕጂ ብዙሕ ጎስጓሳት ዝግበር ነይሩ ማለት እዩ። ሕጂ ግን ኣብ ዘለናዮ ደረጃ እዚ ጸጋታት ምምርቓሕ፣ ኩሉ ነገራት ብሓደ ተማቒልካን ተኻፊልካን ምንባር፣ ኣብቲ ክብርታት ይኹን ጸጋታት ይኹን ፍረ ጻማ ይኹን፣ ንሱ ንዕኡ ጎስጓስ ንገብር ነርናስ፣ ሕጂ ግን ክንደይ ደረጃታት ንድሕሪት ኣንከራሪና ጓል ኣንስተይቲ ብዘይ ፍርሒን ብዘይ ምዩቕታን ንኸይትነብር ዝገብሩ ነገራት እናሰዓረሩ እናበዝሑ ምምፅኦም ከቢድ ሻቕሎት ኣለኒ። ጓል ኣንስተይቲ ብመጻምድታ ማለት እዩ፣ ጸግዐይ፣ ኩሉ ነገር ገዲፋ፣ ጸግዐይ፣ መናብርተይ፣ ኣቦ ደቀይ፣ መኻፍልቲ ሽግረይ፣ ኣካለይ ኢላ ብዝቐረበቶ ሰብ ህይወታ ክትስእን ከላ ሲ ብጣዕሚ ዘፍርሕ እዩ። ኣመና ዘፍርሕ እዩ። እቲ ናባኻ ኣዝዩ ዝቐረበ ሰብስ ዝረሓቐ ኮይኑ ክርከብ ከሎ ማለት እዩ። እቲ ናባኻ ዝቐረበ ሰብስ ንዓኻ እቲ ዝያዳ ኩሎም ሰባት ሓደገኛ ኮይኑ ክርከብ ከሎ ማለት እዩ። ስለዚ እንታይ ሓስብ ሲ ሓደ ሰብ ምስኡ ስለ ዘይተሰማምዐት ጥራሕ ክቐትላ ከም ዝኽእል፣ ህይወታ ከሕልፋ ዓቕምን ስልጣንን ከም ዘለዎ ክስምዖ ከሎስ እንታይ ዝኣመሰለ ኣተሓሳስባ ወይ ኣብ ምንታይ ዝኣመሰለ ኣተሓሳስባ ስለ ዝወደቀ እዩ ኢልካ ክትሓስብ ዝገብር እዩ። ስለዚ ሓደ ሰብ ኣይተሰማምዐን፣ ከም ዝኾነ ሰብ ከም ክልተ ደቂ ኣንስትዮ ወይ ከም ክልተ ደቂ ተባዕትዮ እንድሕር ዘይተሰማሚዖም ዘይቀራረቡ፣ እቲ ዘቀራርበካ ነገር ክብተኽ ይኽእል ከሎስ ስለምንታይ እዩ ህይወት ሰብ ከተሕልፍ ከም ኣማራፂ ዝመፀካ ወይ ከም ስልጣን ዘለካ ዝስምዓካ? እንታይ ዓይነት ኣተሓሳስባ ኣበየናይ ኣብ ምንታይ ደረጃ ስለ ዝወደቕና እዩ ዝብል መልሱ ኩሉና ንሪኦ ከለና ሲ ዘፍርሕ ስእሊ ዝፈጥር ስእልታት ዘፍርሕ ነገራት ይረኣየኒ ማለት እዩ። ስለዚ ካብቲ ምውጋድ ዓመፅ፣ ምውጋድ ኣድልዎ ፆታ ምኽንያት ዝገበረ ካብዚ ዓይነት ጎስጓስ ናበይ ደረጃ ወዲቕናን ወሪድናን ከም ዘለና እዩ ዘርኢ እሞ በዚ ምኽንያት እዚ መልእኽተይ ከመሓላልፍ ከለኹ ኩልና ኣንጻር ከምዚ ዓይነት ኣተሓሳስባ ንጓል ኣንስተይቲ ብፍርሒ ብሽቑረራ እምነታ ዝቐትል ህይወታ ጥራሕ ዘይኮነ ህይወት ናይትያ ዝሞተት ወይ ዝሓለፈት ወሲዱ ህይወት ናይተን ዝተረፋ ወይ ናይተን ካልኦት ብራዕዲ ብእምነት ምጉዳል ብፍርሒ ምዩቕታ ከም ዝነብራ ዝገብር ብመንገዱ ከዓ ንሕብረተሰብ ናብ እምነት ዘጥፍአን ብሻቕሎት ዝነብርን ዝገብር ሓደገኛ ፍጻሜታት ስለ ዝኾነ ኩልና ኣንጻር እዚ ኣንጻርና ዝቖመ ተግባራት ደው ክንብል በዚ ኣጋጣሚ ክፀውዕ ይደሊ። የቐንየለይ። Eritrean Women's Association of North America። ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ። جمعية المرأة الإريترية في أمريكا الشمالية.